በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ስነ ጽሑፍ ገዛ ርእስኻ ምክታእ ተላመድ። አስተውዕል፣ ገዛ ርእስኻ ቀጺዕኻ ምኽኣል ማለት ብነፍስኻ ሓዲርካ ምኽኣል ማለት እዩ። ንርእስኻ መርምር፣ ኣነስ መን የበል። ካብቲ ንስኻ መን ምዃንካ ክርዳእካ ዝጅምር ንስኻ ብሂወትካ እንታይ ከም ዝገበርካ ሕሰብ። ብርግስ ዝሓለፈ ህይወትካ፣ ብሕማቕ ታሪክ ዝሓለፈ እንተ ኮይኑ ካብዛ ሰዓት እዚኣ ታሪካ ለወጥ። ገዛ ርእስኻ ውንግታእ። ደጋጊምካ ሓጢኣት ምትሰርሕ ደጋጊምካ ንስሓ እቶ። ቤተ ክርስቲያን ሕክምና እምበር ቤት ፍርዲ ይኮነትን። ህይወትካ ይቐሪ፣ ኣብ መንጎ ካልኦት ሰባት ጣልቃ ይትእቶ። ገዛ ርእስኻ መቕጻዕ ተላመድ። ካብቲ ማል ተምሃር፣ ንውድቀታትካ ተኣመን። ንስጋ ወድሌታትካ ክትግዛእ ዝሓለፍከየ ግዜ ይኣክል። ንስጋ ወድሌታትካ ምስዓር ኣኽሊል ህይወት ዘወብ ሰማዕትነት እዩ። ስለዚ ብስጋ ፍትወት ከይትፍትን ኣብ ጽኑዕ ጸሎት ወደቕ። ጸሎት ብግብራ ተሰለጥ እያ። ኣብ ጉዕዞኻ ብሓይልኻ ይትመቃ። ትምክሕቲ ውድቀት ምዃኑ ዝዘንግዕኻ ይትመስለን። ኣብ ዓለም ገዛ ርእሶም ቀጺዖም ዝኸዱ ውሑዳት እዮም። ስለዚ ካብቶም ገዛ ርእሶም ዝቖጽዑ ሓደ ንኽትኮን ፍቓድ ኣምላኽ እንታይ ምዃኑ ተረዳእ። ኣምላኽ ነቶም ብቕርዕና ዝእዘዝዎ ባሮቱ ዝያዳ ይሰፍቅር። ስለዚ ፍቕረይ፣ ኣብ ዓለም ብዙሕ ንዓኻ ዝጻረር ነገር ኣሎ። ንስኻ ሕግታት ኣምላኽ ክትለብሰሉ ኣብቲ ጅምር ክንዳዕ ጽፉ ኾይኖም ዝቃወሙኻ ጸላኢ ሰናያት ከም ዘለዉ ዘክር። ዘኪርካውን ስቓይ ትበል። ኣበርቲዕኻ ንኽትቃወሞም ኣጽዋር ክርስቶስ ልበስ። ሕስብ እሞ ሕስብ ኣንበብሎ ካብታ ትውለደላ ክሳብ ሕጂ ዘለኻ ዕድመ ዝበዝሕ ዕድሜኻ ኣበይ ሕሊፍካያ ትኸውን? እስከ ንኻሊእታት ሕስብ ኣብል ብዛዕባ ሕሉፍካ ስተንትን። እሞ ፍቕረይ፣ ገዛ ርእስኻ ቐጺዕኻ ምኽኣል ተላመድ። ካልኦት ሰባት ከመኻ ምዃኖም ዘክር፣ ማለት ከመኻ ጐደሎ። ስለምንታይ ከምዚ ገይሮምኒ ስለምንታይ ኢልካ ንኣእምሮኻ ኣይትጨንቆ ኢኻ። ኣብ ኣእምሮኻ እውን ቦታ ይተሃቡ። ሰብ ዝዓጸወ ማዕጾ ይትረአዩ፣ ኣብ እግዚኣብሔር ዘሎ መፍትሒ ዳ ረአዩ ዝብል ለባዊ ናይ ብፁዕ ወዲ ቅዱስ ኣቡነ ሽደላ ዘክር። ብውሽጢኻ ዝቓልዚ ምስ ሰማዕኸዮ ኣብ ልብኻውን ምስ ዝፀረፀ ንስኻ ገዛ ርእስኻ ምቕጻዕ ተላመድ። ሽዑ ውሽጢኻ ሰላምን ርጉእነትን ክዓስሉ እዩ። ካብቲ ትማል ሕማቕ ጌርካ ተሓድሮ፣ ድሓር ድማ ሕማቕ ድቃስ ትድቅስ ዝነበርካ፣ ካብ ሎሚ ግን ገዛ ርእስኻ ቀጺዕኻ ከይድ ምስ ትጅምር ጽቡቕ ድቃስ ክትድቅስ ኢኻ ፍቑረይ። ስለዚ ፍቑረይ፣ ገዛ ርእስኻ ምቕጻዕ ግዜያዊ ድቃስ ዘይኮነ ዘለኣለማዊ ድቃስ ዕረፍቲ ንብል። ገዛ ርእስና ንገትኣሉ ኣእምሮ ይሃበና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። ነደኹም ሓውኹም ኣብ ጸሎትኩም ዘክሩኒ ኣሜን። ብጐለተይ ድማ